راي كبرات تختاتلتي كمي ويلكم لومي حدغኛ ዝኮኑ ጤናታት ኣለውና ግድዘበሉ كلت مركب دما بخال جنق دما تهاريبنا لا مزعبن كبركم كالوتن اغرمتنا سنبتن زيناتات አለው ካብቲ አሰንባሪ ዜና ትማሊ ናይ ኢራን ናይ ኒውክሌር መብልዕ ልዒ እስራኤል ሃሪማቶ ያኔራ هجي دما نعو قبل ملسي دما إيران نا إسرائيل حريمات الله بزعبو مجمريا كحبروكم يه بمقصال دما كالوتن عبيت حاولت تتعلونا طعمي نجر كلها دات تبلا شو تزلا أمريكا كله نجر كابيدا وزيوالله كله نجر قصاص أريلا جمرته نجر كل وتاتات تولالي علو إذا حدش كينات مركب مزبط خوينو له ناي مركب واقع كنهريو مركب زجوت واقعات هجي حفتام كوني معت جنزب كرويا هراي نابت حبريتانا نكيرينا ناي إسرائيل ناي نيوكلير مبلغ العي زخونة ويدما نيوكلير استقمت علوتا دو كتما ديمونا ناي إيران ناي مسائل متقعتي تفصم كون كله عالم لغه ناي اوتوميك انرجي ايجنسي بجنيف ناي نيوكلير مرمر معكل كاب تجرر كساحجي منم زوص يلم كساب حجي زلو ساعات مالتيو እዚ ነገር ግን በጣም ሐደገኛ እንደሆነ ይቀይዳሉ ይሉሉ ማለት ነው ኢራን በዝፈጽመተው መጥቃዕቲ በደቡብ እስራኤል ዲሞና ከተማ አብዝርከብ ያ ሃሪማ ዘላ በዚ 37 ኣብቲ ከባቢ ዘሎ ከም ዝቆሰሉ ሙታት ክሳሕጂ ከም ዘይተሓበረ ተሓቢሩሎ ናይ እስራኤል ጦር ኣብዚ ሰሙን መጀመርያ ودعتا قصو بإيران بليبانوس أبز قبرتو متقعتي خلتميتي نلعلي سبات كم زموتو تحبيرو له نا إيران تعنا منيستر كم تزفلتو بأمريكان إسرائيلا فينات كابس جمر عند العلو كاب أسرع شح تشعت بيت 84 كم زقصلو حبيرو له أزم سبات ناي هوسبيتالين أقلبلوت وزعيز أقلبلوت وزعيز زقون دما 36 أمبولانسات تقول يوم اللو مالتهم إيران تجبر زلا قبل ملسي إسرائيل عند أنواع كم زخنون يعبر اللو مالتهم اتخالق ترامبيو ترامب ننيتو بتعرف له أب يوكرين دما كلته ناي وزعي مركبات بدرون تعريمنا له أب يوكرين كلته ناي وزعي بانديرا زلوان نقداويان مراقب بروسيا بستفنو متقعتي درون قدات كم زبصهم أما حداد لزوبا أوديسا أوليا كيبر نومي بزا ومجلسي حبيرو له كمون باردو بانديرا زغلت مراقب اخلي صعينا زنبرتها زياون كم استهرمت تحبيرو له بخال وغن دما بريزيدنت دونالد ترامب ن مشارخ تنيتو فرحات كبل صريفو مالو ترامب دفار سو دفار دفيرو زعتوا ودايرو حجزوني كبل دما اي حفرني بحيل حجزوني كبل دما اي حفرني ترامب انا يحزنني حنس مغلياتو كيف لو توزغو زعتوا بزعبه ترامب صنيح له نغركم بسعودي عربيا نوتهادراوي صطتا دبلوماسي بيرسونال نوت جريت أبوجالا نكسنا سعودي عربيا نوتهادراوي صطتاوي دبلوماسيات إيران أبوشت 24 ساعات كاب هاجرا كوزو عزيزالا إذا سكمتي زسعب بسانكي استفدت أما ناي ميسائل متقعتي كبيد أنوات
ድሕሪ ምብፅሑ ስለዚህ سعوديا ካልአይት ሃገር ኮይና ኣላ ማለት እዩ እጂ ከሊጅ ብምልኦም እዚ ዓይነት ስጉምቲ ክወስዱ ከም ዝኾነ ይሕበር ኣሎ ማለት እዩ ይረኣይ ኣሎ ሕጂ ኩሎም ከም ዓይነት ስጉምቲ ይወስዱ ኣለዉ እዚ ስጉምቲ ዋፀ ድዩ ኣይዋፅን ብሓባር ክንሪኦ ኢና ሓደ ፕሮፌሰር ቻይናዊ እሱ ዝተዛረበን ዘረባታት በሙለን ይኾን ኣለዋ ስለዚ እዚ ዘረባታት ሓደ ክልተ ኣይደግፉን ያነ እቲ ካልእ ግን ብጣዕሚ ርጉፅ ዝኾነ ነገር እዩ ዝረኣይ ዘሎ ኣብዚ እስከ እናቱ ርእቶ ጥራሕ ከቅርበልኩም እየ እሱ ብዛዕባ እዚ ኩናት ዝተንበየ እዩ ማርች 2027 ሙሉእ ናይ መሬት ወረራ ክግበር ከም ዝኾነ ትራምፕ ምስ እስራኤል ሳዑዲ ዓረብያ ዩናይትድ ኪንግደም ኣውስትራልያ ኤሚሬትስ ፖላንድ ብምትሕባር ኢራን ሙሉእ ናይ መሬት ወራር ክጅምር እዩ ኢሉ ኣሎ ኣነ እዚ ኣይሰማማዕኒ ኣይጅምሩን እዮም ታዲድ እዮም ዝገብሩ ካብ ምጥቃዕ ናብ መጻብ ውዶ ምእታው ዝብል እዩ ኣሜሪካ ናብ 100,000 ገደማ ወተሃደራት ክትልእኽ ትኽእል እያ ነገር እንተኾነ ግና ንምስዓር ብሚልዮናት ዝቁፅር ወተሃደራት እዩ ዘድልያ ስለዚ ብ100,000 200,000 ሰራዊት ኣይትኽእልን እያ እዚኦም ተጠቂሶም ዘለዉ ካብ ላዕሊ ዘለዋ ሃገራት ወተሃደራቶም በቲ ጎቦታት ናይ ኢራን ክዋግኡ ዝኽእልሉ ነገር የለን ስለዚ ኣብቲ መፃውዶ ኣትዮም ክመኩ ከም ዝኾነ ፍሉጥ እዩ እዚ ዋር ኦፍ ኣትሬሽን ወይ ድማ ናይ ምንሽርሻር ኩናት እዩ ኢራን ን10 ዓመት ነዚ ንቁፂ ተቀራሪባ እያ ነዚ እውን ህዝቡላ ሁቲ ሓማስ ዝመርሖ ተካእቲ ጉጅሌታት ኣብ ልዕሊ ኣሜሪካን መጥቃዕቲ ክገብሩ እዮም ስለዚ እሳቶም መጥቃዕቲ ኣብ ዝገብሩሉ ግዜ ናይ ኣሜሪካ ሰራዊት ኣበይ ይኸውን ናብዚ ድዩ ከቢድ እዩ እስራኤል እውን ናበይ ትኸውን በቲ ጎረቤታ ኣሎ በዚ ድማ ኩሉ ሻዕ ሚሳኤል እንዳለኣኸ ዝሃርማ ኣሎ ሁቲ ስለዚ እቲ ሰራዊት ክበታተን ዝኽእለሉ ተኽእሎ ኣሎ እዩ ዝብል እዚ ልክዕ እዩ ብማእኸላይ ምስራቅ ጥራሕ ሓይሊ ኣሜሪካ እንተደኣ ተዳኺማ እስራኤል ላዕላውነት ክትረክብ እያ እስራኤል ናይቲ ከባቢ ሓያል ክትከውን እያ እዩ ዝብል ዘሎ ኣሜሪካ ኮ እስራኤል ኣሜሪካ ሓዚልዋ እዩ ዝኸይድ ኣሜሪካ እንተደኣ ተዳኺሙ እስራኤል ኢሚድየትሊ እያ ኮላፕስ ትገብር ምንም ጥርጥር የብሉን እዚ ግን እሱ ብኸመይ መዚኖ ኣይፈልጥን እዩ ናይ ኣሜሪካ ወታደር ብምስራቅ ብማእኸላይ ምስራቅ እንተደኣ ደኺሙ እስራኤል ናይ ላዕለዋይ ክትከውን እያ በዚ ዝተላዕለ ናይ ቴክኖሎጂ ግዙፍ ካምፓኒታት ናብ እስራኤል ክዛወሩ እዮም ክብል ሓቢሩ ኣሎ እዚ እውን ጂያንግ ከም ዝተዘረቦ ጉግል ኦርካን ኔቪድ ዝኣዘመሳሰሉ ናይ ቴክኖሎጂ ዓበይቲ ኩባንያታት ናብ እስራኤል ክኸግዱ ሓቢሩ ኣሎ እዚ እውን ኣነ ብዙሕ ኣይቀበሎን እየ ምክንያቱም እስራኤል ሰላም ዘይብላ ሃገር እያ ኩሉ ሻዕ ባዕላ በትን ኩናት ትውልእ እያ እዞም ካምፓኒታት ካብኡ ተላዒሎም ናብ እስራኤል እንተዳ ዝመፁ ኮይኖም ኣሜሪካ ብቀዳምነት ክትመውት እያ ብኻልኣይ ድማ ኣሜሪካ ከተፍቅድ እያ እዚ ነገር ኣይተፈቅድን እያ እቶም ወነንቲ ያው እስራኤላውያን ስለ ዝኾኑ ክንወስድ ኢና ዝብል ግምት ክህልዎም ይኽእል እዩ ግን ዝኸውን ኣይመስለንን እዩ ናይ ቱርኪ ሚና ብዝተመልከተ ድማ ክልተ መርገፅ ሒዛ እያ ቱርኪ ትኸይድ ቱርኪ ብኔቶ ኣባል ሃገር ምክንያት ምስ ኣሜሪካ ትተሓባበር እያ ብናይ ንግዲ ድማ ቁጠባን ንግድን ብዝተመልከተ ድማ ኢራን ትፍደል እያ ቱርኪ ዝበሃል ሜድን ቱርኪ ዝበሃል ኣቑሑት ርኢኹም እንተዳ ኮይንኩም ብምሉእ ናይ ኢራን ዝሰርሐቶ ቱርኪ ተባሂሉ
ማዕተም ተዋሂቦ ዝሽየጥ እዩ ስለዚ ኢራን ንቱርኪ ዓብይ ቴክኖሎጂ እንዳሰጋገረት እያ ግን ቱርካውያን ኣይሰርሑን እዮም ካብ ኢራን ጥራሕ እንዳምፁ ምሻጥ እዩ እቲ ዋና እቶት ድማ በዚ ኩናት ተዓዊታ ወይ ድማ ፅቡቅ ውፅኢት ኣውፅያ ዘላ ድማ ሩስያ ሕጂ ፀቕጢ ፈጣሪት እንዳኾነት እያ ብፍላይ ምዕራባውያን ኣብ ትሕቲ ሩስያ ንኽኣቱ ምንም ጥርጥር ከም ዘይብሉ እዩ እዚ ልክዕ እዩ ኩሉ ወገናት ምስ ኩሉ ወገናት ፅቡቅ ግን ርክብ ሩስያ ክትገብር እያ ዲፕሎማስያዊ ፀቕጢ እውን ክትፈጥር እያ ማለት እዩ ቻይና ብዝተመልከተ ናይ ቻይና ሓይሊ ድማ ተዓዛቢ ሓላዊ ንሓይሊ ክፍተት ዝመልእ እዩ ማለት እዩ በቲ ኩናት እዋን ቀጥታ ወታደራዊ ተሳትፎ ኣይትገብርን እያ ምስ ኢራን ናይ ነዳዲ ምግዛእ ክትቀፅል እያ ብሕሱር ዋጋ እዚ እውን ብሕሱር ዋጋ ክትቀፅል እያ ድሕሪ እቲ ኩናት ቤልት ኤንድ ሮድ ኢኖቬሽን ብማእኸላይ ምስራቅ ሓድሽ ድሌት ክህልዎ እዩ ምክንያቱም ኩሎም እቶም ከባቢታት ብሓደ መንገዲ ተኣራርዮ ናይ ኢራን ከምኡውን ስዑዲ ዓረብያን ነዳጅ ኣቅርቦት ንሰለስተ ቻይና ክህቡ እዮም ምክንያቱም ቻይና በዚ መንገዲ ገይራ ብባሕሪ ጥራሕ ከይኮነስ ብመንገዲ እውን እቲ ነዳዲ ንክኸይድ ዓብይ ፕሮጀክት ክትገብር እያ ኣሜሪካ በዚ ኩናት ክትደክም ከላ ቻይና ብሰከንድታት ብናይ ኤአይ ቴክኖሎጂ ኩሉ መዳያት ክትገብር ትኽእል እያ ዓቕሚ እውን ኣለዋ ኢሉ ኣሎ እዚ እውን ልክዕ እዩ እስራኤል ድሕሪ እቲ ኩናት ኣሜሪካ ምስ ደኸመት ምስ ቻይና ፅቡቅ ኢኮኖምያዊ ርክብ ክትገብር ከም ዝኾነት እውን ሓቢሩ ኣሎ እስራኤል ጠላምያ ናይ ኣሜሪካ ክትጠልም ትኽእል እያ ህንዲ ናይ ህንዲ ውቅያኖስ ሓላዊት እያ በቲ ኩናት እዋን ሚዛናዊ መርገፂ ክትሕዝ እያ ምስ ሩስያን ምስ ኢራንን ዘለዋ ርክብ ክትቅፅል እያ እዚ እውን እንዳገበረቶ ኣሎ ፅቡቅ እዩ ልክዕ እዩ ብኣሜሪካ ማእኸላይ ምስራቅ ትኩረት ሂባላ ህንዲ ብህንዲ ውቅያኖስን ናይ ምቁፅፃር ተስፋ ኣለዋ ምስ ኢራን ምስ ሩስያን ዘለዋ ርክብ ዋጋ ክውስኽ እዩ ኣሜሪካ እንተዳ ተዳኺመ ድማ ቻይና ንምድርባይ ብናታ ፃዕደ ክትገብር እያ ግን ኣይትኽእልን ኢና ኣብ ድሕሪ እቲ ኩናት ዝመፁ ሓድሽ ዓለም እዩ ናይ ድሕሪት ክፍተት ወይ ድማ ፓወር ቫኪኔሽን ክፍጠር እዩ ኣብ ኣሜሪካ ውሽጢ እንተዳ ክትኣቱ ኮይንኩም ምንም ዓይነት ሓያል ሃገር ናይ ኣሜሪካ ቦታ ሙሉ ንሙሉ ትስእን እያ ወይ ድማ ሓያል ምዃና ክትኣምን እያ ዓለምና ድማ ናብ ክልላዊ ምትፍናን ከኣትዩ ኢሉ ኣሎ ናይ ዶላር ዓብላልነት መጨረሻ ክኸውን እዩ ናይ ኣሜሪካ ኩናት ብዕዳ ክምላእ እዩ ናይ ኣሜሪካ ዶላር ብፍጥነት እቲ ዋጋ ክሓስር እዩ ብሬክስ ሓድሽ ገንዘብ ንምምፃእ ክጓየ እዩ እሱን ክገብሮ እዩ ናይ ዲጂታል ቁፅር ምጅማር እሱ ናይ ባቂ ብዲጂታል ኩሉ ነገር ክኸውን ከም ዝኾነ ምንም ጥርጥር የለን በቲ ኩናት ዝቕፅል ናይ ኢኮኖሚ ውዥንብር መንግስትታት ሃብቶም ንምምሕዳርን ብማሕበራዊ ቁፅፅር ንምጥንካር ቴክኖሎጂ ክጥቀሙ ክግደዱ እዮም ናይ ዜጋታት ክትትል ናይ ፖለቲካ ምርጫ ከይኮነስ ናይ ኢኮኖሚ ድሌት ክኸውን እዩ
ናይ ኣሜሪካ ዘመን ፍጻሜ ኢሉ ሎ ፕሮፌሰር ነዚ ናይ ታሪክ መጨረሻ ኣይከውነን እዩ ነዚ ናይ ኣሜሪካ ዘመን መጨረሻ ክኸውን እዩ ስለዚ ኣሜሪካ በዚ ውግእ ዓብይ ጉድኣት ክበፅሓ ከም ዝኾነ ሓቢሩ ኣሎ እንኳ ትራምፕ መጻኻልና የዝብል ብዙሕ ሰብ ትራምፕ ክጸልኦ ክእል እዩ ኣነ ግን ትራምፕ ፈትወይ ስለምንታይ እሱ መጽኡ ሕጂ ዓለም ማዕረ ንኽትከውን ዝገበራ ዕድሜን ጥዕናን ንትራምፕ ኣሜሪካ በይና ከም ድላይ ዓለም ኣብ ጁባ ኣምፅእ ኪድ ረግድ ከም ዝትብል ዝነበረት ኩሎም ጠሊሞማ ኩሎም ኪድ ብያ ኢሎማ ነዚ ዘረኣኻና ፈጣሪ ተመስገን ኢና ንብል ክቡራት ተኸታተልቲ ናይ ሎሚ መደብና ነዚ መስል ዝተኸታተልኩም ይቐኒለይ ምሸት ብኻሊ መደብ ይረኸበና ቻው